ኣብ ሓደ ጫካ በረኻ ብዙሓት እንስሳ ዘገዳም ይቕመጡ ነበሩ። ገለ ካብኦም ኣንበሳ፣ ህበይ፣ ማንቲለ፣ ሓርማዝን ነበሩ። እቲ ጫካ በረኻ ኣዝዩ ልሙዕን ሃብታምን እዩ ዝነበረ። እቶም እንስሳታት ዘገዳም ግን ብዘይጠቅም ነገር እዮም ዝበኣሱ ዝነበሩ። ከምዚ ኢሎም እናተባኣሱ ከዓ ዓው ኢሎም ነቲ ከባቢ ረበሹ። ሓደ ካብቶም ዝተረበሹ እንስሳታት ድማ እቲ ልባም ጎራሕ ጉንጓ እዩ ዝነበረ። እቲ ጉንጓ ንነዊሕ ዓመት ክነብር እዩ ዝደሊ። ከምዚ ድማ በለ፣ ሕጂ በቃ ይኣኽለኒ፣ ሓደ ትምህርቲ ክምህሮም ኣለኒ። እቲ ጎራሕ ጉንጓ ካብቲ ገረብ ንታሕቲ ወሪዱ ንኩሎም እንስሳታት ኣክቦም፣ ዝኸበርኩም ፍትዋት እንስሳታት፣ እዚ ኩሉ እትዛረብዎ እትባእስዎ ክሰምዖ ቀኒ እየ። ሕጂ ድማ ሓደ ነገር ክነግረኩም፣ ኩልኩም እኮ በበይኑ ጠባይን መልክዕን እንተሃለወኩም ነፍሲ ወከፍኩም ግን ብልጫ ኣለኩም። እቲ ኣንበሳ እናጓዘመ ኣነ እንድየ ዝሓየልኩ ስለምንታይ ቀዳምነት ንዓይ ዘይወሃበኒ? እቲ ሓርማዝ ኣነ እቲ ዝዓበኹ እንስሳ እየ፣ ስለምንታይ ካብ ገረብ እቲ ዝበለፀ ናይ መጀመርታ ፍሩታት ዘይወሃበኒ? ኣነ ዝነባዕኩ እንዲ ሓላፍነት ይወሃበኒ። ኣነ ዝነዓስኩ ክኸውን ይኽእል እየ፣ ግን ከዓ ዝቐልጠፍክ እየ፣ ስለዚ ኣነ እየ ቀዳመይቲ ማይ ክሰቲ ዘለኒ። እቲ ጉንጓ ነቶም እንስሳታት ከህድኦም እናፈተነ ሓደ ታሪኽ ክነግረኩም። ሓደ እዋን ኣብ ሓደ ጫካ በረኻ ሓንቲ ዓባይ ገረብ ነበረት። እዛ ገረብ ሓያል ሰራውርን ጨናፍርን ነበራ። ሓደ ጊዜ እቶም ሰራውር ጨናፍርን ኣቕፅልትን ክበኣሱ ጀመሩ። ብዘይ በኣይ እዚ ገረብ ምወደዋ ነይሩ። ብዘይ በኣይ ከዓ ቅርፂ ዝበሃል የብልኩምን። ብዘይ በኣይ መልክዕ ዝበሃል የብልኩምን። እቶም እንስሳታት ነቲ ጉንጓ ጽን ኢሎም ይሰምዕዎ ነበሩ። ቀፂሉ ድማ እቶም ጨንፈር፣ ሱር፣ ቆፅሊ ሰቕ ኢሎም ክበኣሱ ከሎም ካብ ሓንቲ ገረብ ምዃኖም ረስዕዎ። ብድሕሪዚ ሱር ማይ ምስሓብ ገደፎ። እቶም ኣቕፅልቲ እውን ክረግፉ ጀመሩ። ብርሃን ፀሓይ እውን ምቕባል ገደፍዎ። ሕጂ እንታይ ኮይኑ ኢልኩም ትሓስቡ? እታ ገረብ ሓሪራ ነፍሲ ወከፎም ነናቶም ጥቕምን ኣገዳስነትን ነይርዎም፣ ግን ብሓባር ተሰማሚዖም ምስ ዝሰርሑ ጥራይ እዩ። እቲ ኣንበሳ ንታሕቲ እናጠመጠ ሕጂ ተረድዩኒ፣ ኣነ ሓያል እየ፣ ዘይ ናይ ካልኦት ሓገዝ ሓይለይ ጥቕሚ የብሉን። እቲ ሓርማዝ እውን ብግድዩ ኣነ ገዚፍ እየ፣ ግን ሓገዝ ናይታ ንፍዕቲ ህበይ የድልየኒ እዩ፣ ነቲ ዝበለፀ ፍሩታ ክረክብ። እወ ኣነ ከዓ ቅልጣፈ ናይ ማንቲለ የድልየኒ እዩ፣ መግቢ ክትክበልና። እታ ማንቲለ እውን ብወገና ኣነ ቅልጣፈ ጥራሕ ይኣኽለኒ ይብል ነይረ፣ ሕጂ ግን ተረዲእኒ፣ ኩልኹም ከም ተድልይኒ። ስለዚ ርኢኹም ኣለኹም፣ ልክዕ ከምታ ገረብ እዚ ጫካ በረኻ ዝረግአ ወይ ሰላሙ ዝረክብ ኩልና ምስ እንሰማማዕ እዩ። ካብታ እቲ ጎራሕ ጉንጓ ዝመዓልላ መዓልቲ ኣትሒዞም ኩሎም እንስሳታት ምባኣስ ገዲፎም ንሓድሕዶም ክትሓጋገዙ ጀመሩ። እቲ ጫካ በረኻ ድማ ሰላሙ ረኸበ። ደቅኹም ትግርኛ ክመሃሩ ትደልዩ ዶ? ደቅኹም ቋንቋምን ባህሎምን ክፈልጡ ትደልዩ ዶ? በለስ ቡቡ ኣብቲ ልዕሊ 5 ዓመት ክንገብሮ ዝፀናሕና ልዕሊ 73 ሚልዮን ቪውስ ዘለዎ ቪድዮታትና ሕጂ ከዓ ልዕሊ 14 መፅሓፍትን ደቅኹም ጽቡቕ ዝበልናዮ መጻወቲታትን ሒዝናኩም ቀሪብና ኣለና። ነተን መጽሓፍቲ ክትሪእዎን ምስ ትደልዩ ኣብዚ ናይ ሳምፕል ክትረኽብዎን ትኽእሉ። ኣብ ቀረባ እዋን ዝጅምሩ ናይ ጌምን ናይ ኦንላይን ትግርኛ ትምህርቲ እውን ኣለና።
ጥራይ ደቅኹም ኣብ ዩቱብ ካልእ ነገር ከይርዩ ምስ እትደልዩ ብቐጥታ ኣብ ዌብሳይትና ብምእታው ብቪድዮታትና ክመሃሩን ክዘናግዑን ንዕድም ነዚ ኩሉ ንምርካብ ናብ ዌብሳይትና www.belesbubu.com ብምባል እተው ንዝያዳ ሓበሬታ በዚ ዝስዕብ ቁፅሪ ቴሌፎናት ደውሉልና